إريتريا. زفت ودرفي تسفى سنقيا تاريخ كسرح يزدلي هينوك ملو برهان على مقدم بشكليتا حدش إيراو كوخو بريق ولو مربب حابريتا بيلو بزح مزراب هيفوتنيو أبتاز الزارباخا حانتن حد أراني زوزوتر حلف كل قالاتو إتي أبقى زرقاء بانا فشفتو دمت أوتيو بزح الزارب تتقوي في فلتني كوريو حارقون تحكيسو في الشخط رايبل بحافشا نتانا إبراهام أفوركي دارفي في الشخط أملي أو لبو وكيد واديو إزبل دارفي بتعمي زفوتون زي استماعرن كم أبراهام أفوركي جيرو لبو زروخو دارفايقن يلن أب كل قعزو هيوزو دارفتات أبراهام أفوركي يسمع هينوكن دارفتات أبراهام يسمعون ترى يكونن يستنتنم ينبرومي أبراهام أفوركي ناي هيوتا سلطاني ناي هينوك ملو برهان مخانو ማንም ሰብ አይፈልጥኒ ሕልፊ ካልኦት ናይ ቴክኒካ ስልጠንቱ ኣእምሩኡ ከም ዘነቃቅሕ ኣብ ሓንቲ ኣጋጣሚ ወሳብ ቢሎ ነይሩ ብፍላይ እታ ተስፋያ ስንቀይ ትብል ዘመን ዘየስሳ ደርፊ ኣብርሃም ኣፈወርቂ ሓልፍ ኣለዋ ከምቲ ኣብርሃም ተስፋያ ስንቀይ ቀለበይ ዝበሎ እዛ ደርፊ ንሄኖክ ቀለቡያ ናይ ዕለት መዝሙሩ ሃባ ሄኖክ ተቀዳዳማይ ብሽክሌታ ጥራይ ኣይኮነን ልክዕ ከምቲ ኣብ ግዜ ውድድር ንኩሎም መወዳድርቱ ኣብ ድሕሪት ራሕሪሑ ኩሉ ዓይነት ሽልማት ጠርኒፉ ኣብ ፖዲየም ዝነግስ ከም ሰቡን ኩሉ ዓይነት ሰናይ ስነ ምግባራት ጠራኒፉ ዝጓዓዝ ሰብ እዩ ኣብታ ምስ ኤርቲቪ ዝገበረ ቃለ መጠይቁ ህቡብነት ከመይ ንዓኻ ምስ ተባሃለ ህቡብነት ዝበሃልን ጠባይካ ምቕያርን ኣይፈቱን ኣይቅበሎን እውን ኣነ ዕውት እንተኾንካ ኣብቲ ትነጥፈሉ ዓውዲ ንኻልኦት ብኩሉ ኣርኣያን ሞዴልን ክትከውን ኣለካ ዝብል ንስዩ ዓወት ማለት እምበር ጠባይካ ምቕያር ኣይኮነን ክብል እዩ ብትሑት ቃላት መርገፂ እዩ ነፂሩ ዝበዝሑ ስፖርተኛታት ሃገርና ኣብ ኩሉ ካይዶኦም ብጣዕሚ ትሑታትን ብፍርሃት እግዚኣብሔር ዝመላለሱን እዮም ካብቶም ዓበይቲ ስፖርተኛታት በዓል ዘርኢ ሰናይ ታደሰ ክሳብ እዞም ኣብዚ ግዜ ዘለው ትሕትንኦም ምሳብ ካልእ ዓውዲ ዝነጥፉ ሰብ ሞያ ኣይወዳደርን እዩ ብዙሓት ሓንቲ ካብ ሰሙን ዘይተሓልፍ ደርፊ ወይ ፊልም ዝሰርሑ ውልቀ ሰባት መሬት ኣይትፅርኒ ክብልዋ ከለው እዞም ዓይንታ ዓለም ኣብኦም ዓሪፉ ዜናታት ክስራሓሎም ዝውዕል ጀጋኑ ግን ኣብ መን ከማና ዝብል ናይ ትዕቢት ዓለም ኣይትረክቦም ኒኻ ኣብ ኩሉ ጉዕዞ መገዲ ዓወትን ዝናን ሄኖክ ምሉ ብርሃን እውን እዚ ናይ ትሕትና ህይወት ኢና ንረክብ ቅድም ቀዳድም ኩሉ ህይወቶም ብምስጋናን ጸሎትን ናብቲ ዝፈጠሮም ኣምላኽ ይራኸቡ ብድሕሪኡ ከዓ ብዝተባሃቦ ሓይልን ብልሕን ተጠቂሞም ኣብ ምኽባር ባንዴሮኦምን ህዝቦምን የውዕልዎ ካልእ ስራሕ የብሎምን ሓለፋ ሰቦም ኣገዳስነት ግዜን ፃዕርን ስለ ዝርድኡ ኣብ ከንቱ ነገራት ደሊኻ ይትረክቦም ኒኻ ሄኖክ እውን ከም ስፖርተኛ መጠን ነዚ ኩሉ መዐቀኒታት ብጥምረት ዘማልአ ፕሮፌሽናል ተቀዳዳማይ እዩ ኣብዚ ሰሙን እዚ መርበብ ሓበሬታ ቬሎ ማለት ቬሎ ኣውትሳይድ ኦንላይን.ኮም ሓደ ንሂወት ጅግና ተቀዳዳማይናን ኩርዓትናን ሄኖክ ምሉ ብርሃን ዝጉልዕ ፅሑፍ ዘርጊሕሎ ንሕና እውን ንኣገዳስነት ናይ ፅሑፍ ተመልኪትና ንኣቀራርባ ብዝጥዕም ጌርና ኣዳሊናልኩም ኣለና ሰናይ ምክትታል ታሪክ ክሰርሕ ዝደሊ ምስ ዝበለና ጎብለል ኣፍሪቃ ንዝኾነ ሄኖክ ምሉ ብርሃን እስከብ ዝያዳ ተላለይዎ ዓለም ቅድድም ብሽክሌታ ሓደ ሓድሽ ኤርትራዊ ኮኸብ በሪቑሉሎ ቃላቱን ግብሩን ሓደ ዝኾነ ኮኸብ እዩ ብዙሓት ኣፍቀርቲ ቅድድም ብሽክሌታ ነቲ ኣብ ቱር ዲ ፍራንስ ናይ መድረክ ዓወት ዘመዝገበ ተቀዳዳማይ ቢንያም ግርማዮም ዝያዳ ካልእ ተቀዳዳማይ ዝፈልጥዎን ኣብ ኣእምሮኦም ዝመፀሎምን ሕጂ ግን ካልእ መሰጥኡ ዝኾነ ኮኸብ ናብ ታሪካዊ ዓወታት የማዕድሎ ሄኖክ ምሉ ብርሃን ዝበሃል ካብ ቢንያም ብሓሙሽተ ኣዋርሕ ጥራይ ዝዓቢ መንእሰይ ተቀዳዳማይ ንመጀመርያ ግዜ ምስ ዝተፀንበራ ዓባይ ካዛክስታናዊት ጋንታ ኣብ ኣልኡላ ናይ መድረክ ዓወት ኣመዝጊቡ ዓለም ዘናወፀ ጅግና ኣነ ድየ ወለስ ቢንያም ናይ ግድን ዓብ ዓወት ኣብ ግራንድ ቱር ከነመዝግብ ኣለና ዕላማይ ንስዩ ታሪክ ምስራሕ ክብል እዩ ነዳለብቲ ቬሎ ብርእሰ ተኣማንነት ተዛሪብና ዕድል ግና ይገበረን ብሰንኪ ንክልተ መዓልቲ ኣብ ኣልኡላ ዘጋጥሞ ሓደጋ ኣብ ሕክምና ይርከብ ኣሎ ነቶም ኣብ ከባቢኡ ዝቕመጡ ሰባት ብዛዕባ ሄኖክ ሓቲትናዮም ዕላማታቱ ብዕፅፍታት ከም ዝሃርም እዮም ነጊሮምና
ሄኖክ ባዕሉን ኣብ ኩሉ ዓይነት ውድድራት ክሳተፍን ከደምዕን ከም ዝኽእል ይሓቢረና። ሄኖክ ልክዕ ከም ቢንያም ግርማይ ኣብ ኣስመራ ተወሊዱ ዓብዩ። ኣብቲ 5 ዝኣባላታ ስድራ ቤቱ ከዓ ወዲ 15 ከሎ ብማውንቴን ብሽክሌታ ኣሃዱ ኢሉ ውድድሩ ጀመረ። ኣብ ሓፂር ግዜ ከዓ ንኩሉ እቲ ኣብ ውሽጢ ሃገር ዝሰላሰል ዝነበረ ውድድራት ዓብሊሉ ሕልፊ መዛኑ ነገሰ። ኣብ 2018 ብዘርኣዮ ሕሉፍ ብቕዓት መሰልጠኒ ማእከል UCI ናይ 6 ኣዋርሕ ስልጠና ክህቦ ፀውዖ። ኣብቲ መሰልጠኒ ማእከል ከሎ ከዓ ኣዒንቲ ሃገራዊት ጋንታ ኩቤካ ሰሓቦሞ ምስታ ጋንታ ዘፃውቶ ውዕል ፈረመ። ይኹን እምበር ዓብ ተስፋ ኣንቢሩ ዝተፀንበራ ጋንታ ካብ ትፅቢት ወፃኢ ፈሪሳ ፋሕፋሕ በለት። ሄኖክ ነዚ ኣጋጣሚ ክገልፆ ከሎ ናይ ብሓቂ እቲ ዘኽፍአ ግዜያት ናይ ህይወተይ እዩ ነይሩ። ፈፂመ እቲ ሽዑ ዝተሰማዓኒ ስምዒት ክገልፆ ኣይክእልኒ። ክሳብ ጠቕሊለ ካብ ቅድድም ብሽክሌታ ክፋኖ ሓሲበ ነይረ። ልበይ ዝተሰበርኩሉ እዋን እዩ ነይሩ። ከምዛ ፀወታ ምሲሉ ወኪለይ ደው ኢሉለይ። ኣብ ኣስመራ እየ ነይረ ምስ ስድራ ቤተይ እሞ ጋንታ ፋሕፋሕ ኢላ ተዓፅያላ ይብለንን ኣነ ኸናበየ ክኸይድ ሓቲተዮ መልሲ ነበሮ። ሽዑ ንሽዑ ቅድድም ብሽክሌታ ቋሪፀ ናብ ሸቐጠ እቶ መፀኒ። ገዛና እውን ዝተረፎም ኣይነበሮምን። እቲ ዜና ፈፂሙ ክዋሓጠሎም ኣይከኣልን። ወድና ናብ ዝዓበየ መድረክ ኣቲልና ኢሎም ሓጎሶም ከይወዱ እዩ ኣጋጢሙ። ብጣዕሚ እዮም ሓዚኖም። እታ ዘኸፍአት ዕድል ናይ ህይወተይ ንሳያ ነይራ። ምክንያቱ ሽዑ ምስ ቢንያም ኮይና መደብና ኣብ ዓለማዊ ዓብ ቱር ምስታፍ እዩ ነይሩ። ካብ ከምኡ ዓይነት ተስፋን ራእን ክትኩለፍ መቸም ከቢድ እዩ። ግና ሓንቲ ንነፍሰይ ሕሹኽ ዝበልክዋ ቃል ትዝ ትብለኒ። ንነፍሰይ ፈፂመ ተስፋ ይቆርፅኒ። በርቲዐ ሰሪሐ ናይ ግድን ኣብ ግራንድ ቱር ክሳተፍ ግድን ክሳተፍ ኢለያ ብምባል ኩሉ ተዘጋጠሞ ሽግራት ገሊፅልና። ብድሕሪዚ ሄኖክ ምስ ጀርመናዊት ጋንታ ባይክ ኤድ ይፈሪሙ። ኣብቲ ዓመት ከዓ ጎብለል ኣፍሪቃ ብምዃን ደመቐ። ዝቐፀለ ጉዕዞ ሄኖክ ናብ ጋንታ ባርዲያን እዩ ነይሩ። ኣብተን 18 ኣዋርሕ ምስ ባርዲያን ዝፀናሓለን ግዜያት ንኻልእ ግዜ ሻምፒዮን ኣፍሪቃ ኾነ። ብተወሳኺ እውን ንብጫ ማልያ እታ ሃረር ዝብላ ናይ ዙር ሩዋንዳ ወኒኑ ኣብ ዓብይ ውድድር ቀላይ ቻይና እውን ንብጫን ቀጠልያን ማልያታት ጠራኒፉ ኣብ ዓይኒ ኣስታና ኣተወ። ሕጂ ሄኖክ ሙሉ ብርሃን ኣብ ቅድሚኡ ዓብይ ናይ ዓወት ዕድላት ፅበዩ ዘሎ ተስፉን ሓያልን ተቐዳዳማይ እዩ። ናብዚ ደረጃ ንምብፃሕ እውን እዚ ተቐዳዳማይ ዘይሓልፎ መሰናኽል የለን። ብቃላቱ ከምዚ ክብል እዩ ገሊፅልና። ደቂ 18 ከለና ኢና ምስ ቢንያም ናብ UCI ኣቲና 6 ወርሒ ሙሉእ ካብ ገዛና ምፍላይ ከዓ ከቢድ እዩ ነይሩ። ንነፍስና ናይ ግድን ኣብ ካልእ ዓለም ከም ዘለና ከነፍልጣ ነይርና። ኤሮጳ ምስ ናይ ኣፍሪቃ ዘይራኸብ ባህሊ እዩ ዘለዋ። እቲ ሽዑ ዝረኸብናዮ ዕድል እንተዘይንረክብ ኣብ ዘለናዮ ደረጃ ኣይንበፃሕናን። ናይ ግድን ካብ ብሉፃት ተቐዳደምቲ ዓለም ክንከውን ከም ዘለና ንዕልል ነርና። መንገዱ እኳ ከቢድ እንተነበረ ኣብ መወዳእታስ እቲ ኣብ ግራንድ ቱር ናይ ምስታፍ ሕልምና በፂሕናዮ ኣለና። ሕጂ ኣብ ኣስታና ምስ ተፀንበርኩ ከዓ እሞ ሓጎሰይ ወሰን የብሉ። ኩሎም ቤተሰበይ እውን ሕጉሳት እዮም። ቅድድም ብሽክሌታ ቀልል ዝበለ ዓይነት ስፖርት ይኮነን። ከቢድ ዋጋ ከፊልካ ኢኻ ትበፅሖ። ከምዚ ዓይነት ዕድላት ምስ ተረኽበ ግን ሂወትካ ሙሉእ ኢኻ ትቕየረሉ። ኣብ መወዳእታ እዚ ፍሽኽታ ኣመሉ ብሩህ ተቐዳዳማይ ከምዚ ብምባሉ ተፋኒና። ሕጂ ኣብ ኣስታና ነዊሕ ዝፀንሕ ውዕል ክህልወኒ እየ ዝደሊ። ኣብዚ ናይ 2024 መደባተይ ኣብ ምድሪ ኤሮጳ ዓበይቲ ዓወታት ከመዝግብ እየ ዝደሊ። ኣብ ኩሉ ናይ ክላሲክ ውድድርን ቱራትን ዓወታት ይደሊ ኣለኹ። ካብ ሕጂ ምድቃስ ዝበሃል የለን። ሕልፊ ዝኾነ ግዜ በርቲዐ ክሰርሐ፣ ሕልፊ ዝኾነ ግዜ ከዓ ከም ዝዕወት ይተኣማመነ። ድሕሪ ምባል ንሳልሳይ ግዜ ከዓ ታሪክ ክሰርሕ ዝደሊ በለና። እዚ ጽሑፍ እዚ ብጋዜጠኛ ክሪስ ማርሻል ቤል ኣሰናዳኢ ቬሎ ዝተዳለወ መደብ እዩ። እቲ ንዚ ተዛረባ ከይተግበረ ዘይድቅስ ሄኖክ ሙሉ ብርሃን ጽልኡ ክንድዚ እዩ ከይዱ ዘሎ። ዓበይቲ ንኣሽቱ መራኸቢ ብዙሓን ዓለም ተገዲሶም ዝጽሕፍሉን ብብቕዓቱ ዝትንትንሉን ኮኸብ ኮይኑሎ። ብኣጋጣሚ በዓል ልደት ኣብ ዝገበሮ ቃለ መጠይቅ እውን ተመሳሳሊ ሓሳብ ይሂቡ። ሄኖክ ሙሉ ብርሃን ሕጂ ኣብ ሰዓት ኣብ ቤልጅየም ኮይኑ ኩነታት ጥዕንኡ ዝከታተል ዘሎ። ኣብ መወዳእታ ሄኖክ ሙሉ ብርሃን ካብ ዝፈቶም ነገራት ቁርብ ንግር ኣቢልና ክንፋነወኩም። ካብ ደርፍን ደረፍትን ኣቐዲምና ተስፋ ስንቀይ ናይ ኣብርሃም ኣፈወርቂ ከም ዝፈቱ ሓቢርናኩም ፀኒሕና ኢና። ካብ ደቂ ኣንስትዮ ተቐዳደምቲ ሄኖክ ኣድናቂ ጅግና ነፍሲሄር ተቐዳዳሚት ደሴት ኪዳነ ከም ዝኾነ ይዛረብ። ብቃላቱ ደሴት ፍሊትሕ ሃፍተያ ነይራ።
ብጣዕሚ ንፍዕቲ ራእይ ዝነበራ ዕላማኣ ንጹርን ሓያልን ተቀዳዳሚት እያ ነይራ ክብል እዩ ዝገልጻ። ካብ ዕለታዊ ተግባራቱ ተሓቲቱ ክምልስ ከሎ እዚ ጅግና ተቀዳዳማይ ቅድሚ ዝኾነ ነገር ጸሎትን ምስጋናን ንኣምላኽ ከም ዘዘውትር ኩሉ ስርሑ ድሕሪ ጸሎት ምዃኑ ሓቢርና። ገና ካብ ዘስሕቕ ባህርያት ሄኖክ ኣብ ፀብሒ ምስራሕ ዘለዎ ተገዳስነት እዩ። ብዙሕ ፀብሒ ናይ ምስራሕ ፍቕሪ ከም ዘይብሉ ግድን ኮይኑ ኣብ ዝሰርሓሉ ግዜ ከዓ ንሱ ፓስታ ብምብሳል ናትናኤል ተስፋፅዮን ከዓ ስጎ ማለት ናይ ፓስታ ስልሲ ኣብ ምኽሻን ጽቡቕ ከም ሰማምዑ እዩ ናይ ወትሩ ፍሽኽትኡ ኣሰኒ ዝገልጽ። ብሓፈሻ ክረአ ከሎ ሄኖክ ሙሉእ ብርሃን ኩሉ ነገራቱ ህይወቱን ናብርኡን ማዕረ ማዕረ ዓወታቱን ዘቕንዕን መንእሰይ እሞ ኣብ ሓፂር ግዜ ተመሊሱ ብዓወታት ከሰራስረና ንምነዕ። ንኩሎም ከይተሓለሉ መስገደላት ህይወት ሓሊፎም ኣብ ዓለማዊ ተፈላጥነት ዝበፅሑ ስፖርታውያን ሃገርና በዚ ኣጋጣሚ ዓወትን ሓጎስን ንምነዕ። ብሩኽ መዓልቲ።